ወንጌል ሉቃስ ምዕራፍ 9 ኢየሱስ ነቶም 12 ሐዋርያት ከም ዝለኣኾም ቁጽሪ 1 ነቶም 12 ብሓባር ጸዊዑ ኣብ ልዕሊ ኩሎም ኣጋንንቲ ሕማሙውን ክሕውዩ ሓይልን ስልጣንን ሃቦም መንግስቲ ኣምላኽ ክሰብኩን ንሕሙማት ክሕውዩን ከኣለኣኾም በሎም ድማ ንመገዲ ገለ ኣይትማልኡ በትሪ ኾነ ልቆታ ኾነ እንጌራ ኮነ ገንዘብ ኮነ ወይ ክልተ ቀምሽ ኣይሃልኹም ኣብታ ዝኣትኹምዋ ቤት ድማ ኣብኣኩኑ ካብኣውን መገድኹም ኪዱ ኣብቲ ዘይቅበልኹም ዘበለ ከዓ ካብታ ከተማ እቲኣ ወፂኹም ናታቶም ንምስክር ክኸውን ትጎጓ እግርኹም ንገፉ ወፂኦም ድማ ዓዲ ንዓዲ እናዘሩ ወንጌል ይሰብኩ ኣብ ኩሉውን ይሕውዩ ነበሩ ሄሮዶስ ዝና ኢየሱስ ከም ዝሰምዐ ቁጽሪ 7 ሄሮዶስ በዓል 4 ሽመት ነቲ ብኡ እተገብረ ነገር ሰሚዑ ተወላወለ ሓያሎ ሰባት ዮሐንስ ካብ ሙታት ተንሲኡ ይብሉ ነበሩ እሞ ገሊኦም ኤልያስ ተራእዩ ገሊኦም ከዓ ካብቶም ቀዳሞት ነቢያት ሓደ ተንሲኡ እዩ በሉ ሄሮዶስ ከዓ ዮሐንስ ኣነ ርእሱ ኣሰይፈዮ ነይረ እዚ ብዛዕባኡ ከም ዝበለ ነገር ዝሰምዕ ዘለኹ ደኣ መን እዩ በለ ክሪኦውን ይደሊ ነበረ ኢየሱስ ን5,000 ህዝቢ ከም ዘጽገበ ቁጽሪ 10 ሐዋርያት ድማ ምስተመልሱ ዝገበርዎ ዘበለ ነገርዎ ንበይኖም ድማ ናብ ጽሙይ ቦታ ኣብ ጥቓቤት ሳይዳ እትበሃል ከተማ ምስ ወሰዶም እቶም ህዝቢ ከዓ እዚ ሰሚዖም ሰዓብዎ ንሱ ድማ ተቐበሎም ብናይ መንግስቲ ኣምላኽ ከዓ ነገሮም ምሕዋይ ንዘድልዮም እውን ኣሕወዮም ምድሪ ክመስክ ጀመረ እቶም 12 ከዓ ቀሪቦም ኣብዚ ኣብ በረኻ ኢና ዘለና እሞ እዞም ህዝቢ ኣብ ዙርያና ናብ ዘሎ ዓድታት ገዛታትን ከይዶም ክሓድሩ ዝብላዕውን ክረኽቡ ኣሰናብቶም በልዎ ንስኻትኩም ዝብላዕ ሃብዎም በሎም ንሳቶም ግና ንሕና ከድና ነዚ ኩሉ ህዝቢ መብልዕ ክንዕድግ እንተ ዘይኮይኑ ምሳና ዘሎስ ካብ 5 እንጌራ 2 ዓሳን ኣይበዝሕን እዩ በሉ ኣስታት 5,000 ሰብ ይኾኑ ነበሩ እሞ ንደቂ መዛሙርቱ በብ 50 እናሰርዓኹም ኣቐምጥዎም በሎም ከምኡ ገበሩ ንኩሎም እውን ኣቐምጥዎም ነተን 5 እንጌራን 2 ዓሳን ኣልዒሉ ናብ ሰማይ ጠመተ ባሪኹ ቆረሰ ንደቂ መዛሙርቱ ከዓ ነቶም ህዝቢ ከቕርብሎም ሃቦም ኩሎም በሊዖም ጸገቡ ዝተረፈ ቁርረስ ድማ 12 መሶብ መሊኦም ኣልዓሉ እምነት ጴጥሮስ ቁጽሪ 18 ኮነ ድማ ንበይኑ ክጽሊ ከሎ እቶም ደቂ መዛሙርቱ ምስኡ ነበሩ ንሱን ሰብ መን እዩ ይብሉኒ ኣሎ ኢሉ ሓተቶም ንሳቶም ከዓ ዮሐንስ መጥመቕ ገሊኦም ኤልያስ እዩ ይብሉ ገሊኦም ካብቶም ቀዳሞት ነቢያት ሓደ ተንሲኡ ዝብሉ ኣለዉ ኢሎም መለስሉ ንስኻትኩም ከመን እዩ ትብሉኒ በሎም ጴጥሮስ ከዓ እቲ ናይ ኣምላኽ ቅቡእ ኢኻ ኢሉ መለሰሉ ንሱ ድማ ገንሖም እዚ ንሓደ እኳ ከይነግሩ ከኣዘዞም እሞ ወዲ ሰብ ብዙሕ መከራ ክጸግብ ብዓበይትን ሊቃውንቲ ካህናትን ጸሓፍትን ክነዓቐን ክቐተልን ብሳልሰይቲ መዓልቲ ክትንስእን ብግዲ እዩ በሎም ምእንቲ ክርስቶስ ርእስኻ ምኽሓት ቁጽሪ 23 ንኹሎም ከዓ ደድሕረይ ክስዕብ ዝደሊ ነፍሱ ይቕበጽ መስቀሉ ኣብ ጽጽባህ የልዕል እሞ ይሰዓበኒ ምድሓን ነፍሱ ዝደሊ ከጥፋ እዩ እሞ እቲ ነፍሱ ምእንታይ ዘጥፋ ግና ንሱ ከድሕና እዩ ሰብ ከንብዘላ ዓለም ረቢሑስ ንነፍሱ እንተ ጐድኣ ወይስ እንተ ኣጥፋ እንታይ ይጠቕሞ ብኣይን ብቓለይን ዝሓፍር ዘበለ ወዲ ሰብ ብግርማኡን ብግርማ ኣቡኡን ብግርማ ቅዱሳን መላእኽቱን ክመጽእ ከሎ ብኡ ክሓፍር እዩ ካብዞም ኣብዚኣ ደው ኢሎም ዘለዉ ሰባት ንመንግስቲ ኣምላኽ ክሳዕ ዝርእይዋ ሞት ዘይጥዕሙ ከም ዘለዉ ብሓቂ ይብለኩም ኣለኹ በሎም ትርኢት ኢየሱስ ከም ዝተለወጠ ቁጽሪ 28 ድሕሪ እዚ ዘረባዚ ኣብ ሰሙኑ ኣቢሉ ከዓ ኮነ ንጴጥሮስን ዮሐንስን ያዕቆብን ተማሊኡ ክጽሊ ናብ ከረን ደየበ ክጽሊ ከሎ ትርኢት ገጹ ተለወጠ ክዳውንቱን ብርቕረቕ ዝብል ጻዕዳ ኾነ እንሆ ድማ 2 ሰባት ንሳቶም ከዓ ሙሴን ኤልያስን ምስኡ ይዘራርቡ ነበሩ ብግርማ ከዓ ተገልጹ ብዛዕባ እቲ ኣብ ኢየሩሳሌም ክፍጽሞ ዘሎ ምውጻኡ ድማ ይዘራርቡ ነበሩ ጴጥሮስ እቶም ምስኡ ዘለውን ግና ድቃስ ከቢድዎም ነበረ
مستبرابرو ግርማኡን ክልተ ሰብ ድማ ምስኡ ደው ዝበሉን ረአዩ ኮነ ከዓ እቲ ኣቶም ካብኡ ክፍለዩ ከለው ጴጥሮስን ኢየሱስ መምህር ንኣና ኣብዚ ክንነብር ጽቡቕ እዩ ሰለስተ ዳስ ክንሰርሕ ሓደ ንኣኻ ሓደ ንሙሴ ሓደ ውን ኤልያስ በሎ ዝብሎ ኣይፈልጥን ነበረ ንሱ ዝክዛረብ ከሎ ደመና መጽኡ ኣገልበቦም ናብ ደመና ከኣቱ ከለው ከዓ ፈርሁ ካብቲ ደመና ድማ እቲ ዝሓረኽዎ ወደይ እዚ እዩ ንስምዕዎ ዝብል ድምፂ መጸ እቲ ድምፂ ክመጽእ ከሎ ከዓ ንኢየሱስ በይኑ ረኸብዎ ንሳቶም ውን ስቕበሉ ሽዑ ቅነ ዝረአይዎ ነገር ንሓደ እኳ ኣይነገሩን ርኹስ መንፈስ ዝሓደርዎ ከም ዝፈወሰ ቁጥሪ 37 ንጽባሒቱ ድማ ኮነ ካብ ከረን ምስ ወረደ ብዙሓት ህዝቢ ተቐበልዎ እነሆ ከዓ ካብቶም ህዝቢ ሓደ ሰብኣይ ወመምህር ሓደ ንሱ እዩ ውልደይ እሞ ነዚ ወደይ ክትርእየለይ እልምነካ ኣለኹ እናበለ ጨርሐ እነሆ መንፈስ ይሕዞ ብኡብኡ ይብህርር ፈንጠራዕውን የብሎ እናዕፈሮ እናንቀጥቅጦ ብጻዕሪ ይሓድጎ ንደቂ መዛሙርትኻ ከውፅዎ ለሚነዮምሲ ምውፃኡ ሲኢኖም በለ ኢየሱስ ከዓ ኣታ ዘይእሙን ቄናን ወለዶ ክሳብ መዓዝ ከም ሳኻትኩም ክነብርን ክዕገሰኩምን እየ ንወድኻ ናብዛ ኣምጻዮ ኢሉ መለሰሉ ንሱ ክመጽእ ከሎ እቲ ጋኔን አንፈጥፈጦ ጠንቀላዕላዕውን ኣበሎ ኢየሱስ ግና ነቲ ርኹስ መንፈስ ገኒሑ ነቲ ቈልዓ ኣሕወዮ ነብኡን ሃቦ ኩላቶም ድማ ብዕቤት ኣምላኽ ኣስተንከሩ ኩላቶም በቲ ኢየሱስ ዝገበሮ ኩሉ ከስተንክሩ ከለዉ ከዓ ንደቂ መዛሙርቱ ወዲ ሰብ ኣብ ኢድ ሰብ ክወሃብ እዩ እሞ ንስኻትኩም ነዚ ነገር እዚ ኣብ ኣእዛንኩም ኣእትውዎ በሎም ንሳቶም ግና ነዛ ዘረባ እዚኣ ኣየስተውዓልዋን ከየስተብሃልዋ ድማ ተሰዊራቶም ነበረት በዛ ዘረባ እዚኣ ከይሓትዎ እውን ፈርሁ ካብ ኩልና ዝዓቢ መን እዩ ቁጥሪ 46 ካባታቶም ሲመኖም ከም ዝዓቢ ከዓ ኣብ ማእኸሎም ሓሳብ ኣቶም ኢየሱስ ድማ ሓሳብ ልቦም ርእዩ ህፃን ወሰደ ኣብ ጥቓኡ ደው ኣቢሉ ነዚ ህፃን እዚ ብስመይ ዝቕበልና እዩ ዝቕበል እቲ ንኣይ ዝቕበል ከዓ ነቲ ዝለኣኸኒ ይቕበሎ እቲ ኣብ ማእከል ኩልኩም ዝንእስ ዓብዪ ዝኸውን ንሱ እዩ በሎ ቁጥሪ 49 ዮሐንስ ከዓ መምህር ሓደ ሰብኣይ ብስምካ ኣጋንንት ከውፅእ ከሎ ርኢናዮስ ምሳና ስለዘይሰዓበ ከልኢናዮ ኢሉ መለሰሉ ኢየሱስ ከዓ ዘይከራኸረኩም ዘበሎ ንሱ ምሳኻትኩም እዩ እሞ ኣይትኽልእዎ በሎ ሳምራውያን ኢየሱስ ምሕላፍ ከም ዝኸልእዎ ቁጥሪ 51 ኮነ ድማ መዓልታት ዕርገቱ ምስ ቀረባ ናብ ኢየሩሳሌም ንምኻድ ገጹ መለሰ ከቅድሚኡ ልኡኻት ሰደደ ከይዶም ከዳልውሉ ድማ ኣብ ሓንቲ ዓዲ ናይ ሰማርያ ኣተው ንሳቶም ግና ናብ ኢየሩሳሌም ንምኻድ ገጹ መሊሱ ስለ ዝነበረ ኣይተቐበልዎን እቶም ደቂ መዛሙርቱ ያዕቆብን ዮሐንስን ከዓ ነዚ ምስ ረኣዩ ጐይታይ ከምቲ ኤልያስ ዝገበሮ ሓዊ ካብ ሰማይ ወሪዱ ከጥፍኦም ክንብል ዶ ትደሊ ኢኻ በሉ ምልስ ኢሉ ወዲ ሰብ ነፍሳት ሰብ ከድሕን እምበር ከጥፍእሲ ኣይመፀን እሞ ናይ ኣይናይ መንፈስ ምዃንኩም ኣይትፈልጡን ኢኹም እናበለ ገንሖም ናብ ካልእ ዓዲ ከዓ ከዱ ኩሉ ሓዲካ ንክርስቶስ ምስዓብ ከም ዝግባእ ቁጥሪ 57 ኮነ ድማ ኣብ መገዲ ክኸዱ ከለዉ ሓደ ጐይታይ ናብ እትኸዶ ዘበለ ኩሉ ክስዕበካ እየ በሎ ኢየሱስ ከዓ ንውኻሩ ጉድጓድ ንዕዋፍ ሰማይ እውን መሕደሪ ኣለወን ንወዲ ሰብ ግና ርእሱ ዘጽጋዓላ ስፍራ የብሉን በሎ ንሓደ ካልእ ድማ ሰዓበኒ በሎ ንሱ ከዓ ጐይታይ ቅድም ከይደ ነቦይ ክቐብሮ ፍቐደለይ በሎ ኢየሱስ ድማ ምዉታት ንምዉታቶም ይቕበሩ ሕደጎም ንስኻ ግና ኪድ ብስራት መንግሥቲ ኣምላኽ ንገር በሎ ሓደ ካልእ ድማ ጐይታይ ክስዕበካ እየ ግናኻ ቅድም ካብ ስድራ ቤተይ ክሰናበት ፍቐደለይ በሎ ኢየሱስ ግና ዕርፈይ ብኢዱ ሒዙ ንድሕሪት ዝርኢ ንመንግሥቲ ኣምላኽ ኣይበቅዕን እዩ በሎ